በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዝካ ምባል ኣኩማ ዝለመነ። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍካ ምባል ኣኩማ ዝለመነ። ቀይሕ ነብሪ ወትሩ ተዓማሪ ኣሰር ገጽ ናይ ቀዳሞት ሕድሪ ኣዕግሶ ነቲ ተሃንዳዲ መጥቃዕትኻ ወስእ ኮነዲ መግዛእቲ ንኽበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣየዳህደሎ። ቦሎ፣ ቦሎ ዝሩግ መዓንጫ ኣየዳህደሎ። ሓንሳብ ብቴስታ ክሳብ ዝዘሮ ደባይ ብሕልኮ ብርኩ ስበሮ። ሓንሳብ ብፈንጂ እንኽስቆሮ ቃፍላይ እውን ኣሎ ኣሰራስሮ። ጎይታ ከተማ ኮማንዶ ድሎ ዳግማይ ናይ ሰምበለ ኣዘኻኽሮ። ንዓዋን ደርግ ናይ ሰምበለ ኣዘኻኽሮ። ሞራል ሓፋሽ ሓደሶ ኣበራብሮ። ሰላም፣ ኣብ ዝተፈላለየ ኩርናዕ ናይ ዓለምና እትርከቡ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ኣብ ዘዘለኹሞ ሰላምኩም እናተመነናን ጸጋኹም ይብዛሕ እናበልናን፣ ንሎሚ ጨካናት ሰበ ስልጣን ጀርዲን ምዕራብ ብዝብል ዘዳለናዮ ትሕዝቶ ክትከታተሉ ኢና እንዕድም። ብዘይካዚ ሓንቲ ግጥሚ እውን ከነቕርበልኩም ኢና። ነዚ ትሕዝቶ እዚ ናብ ኩሉ ኤርትራውን ፈታዊ ኤርትራን ግዱሳትን ምእንቲ ክባጻሕ፣ ብወገንኩም ከምቲ ኩሉ ግዜ እንብሎ፣ ብዓቢኡ ነዛ ቻነልና ሳብስክራይብ ክትገብርዋ፣ ኣብ ርእሲኡ ድማ ላይክን ሸርን ብምግባር ንስራሕና ክትተሓጋገዙና ንላበወኩም። ሕጂ እምበኣር ክቡራትን ክቡራንን ተኸታተልትና፣ ናብቲ ናይ ሎሚ ትሕዝቶና ንሰግር ኣለና። ኤፍረም ግደ፣ ሰናይ ምክትታል። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍካ ምባል ድማ ዝለመደ። ኣንበሳ ዱር ኣንበሳ በረኻ ኤሪትራና ወሊዳ ንዓኻ ተስፋ ልዑል ካብ ውላዳ ኣይክትነብርን እያ ተዋሪዳ መግዛእቲ ቅሂሙ ንኽበሊ። ቦሎ ሰላም ዘይደሊ። ቦሎ፣ ቦሎ፣ ቦሎ ዝሩግ መዓንጫ ኣየዳህደሎ። ቦሎ፣ ቦሎ ዝሩግ መዓንጫ ኣየዳህደሎ። ናይ ተመካሕቲ ዕርዲ ፈሪሳ ማእከል ኣፍዓበት ኣብ ውሽጢ ከርሳ ኣብ ዓዲ ሽሩም ክኸስከስ ሬሳ ኣብ ልዕሊ ዕሱብ ክንቁ ኣንበሳ ዘማች ሃሊቓ ተለኳሲሳ ዘማች ተባተቲና ተለኳሲሳ ኣያ ዘይብላ ተሪፋ ተተራኢሳ። ቀይሕ ነብሪ ኣየገድድ መድረኽ ናባኻ። ኣርክቦ፣ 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 ፋንትስ ማሕላኻ። ነቶም ዘማማት ዘይመሃሩ ወሰን ኣብሎም ዶብ ክሳገሩ ዘይኣመነ ሻምብቆ ብረት ቅድሚ ዓለም ኣልብሶ ሕፍረት። ነቶም ዘማማት ዘይመሃሩ ወሰን ኣብሎም ዶብ ክሳገሩ ወሰን፣ ወሰን፣ ወሰን። ብመንጎኝነት ሕብረት ኣፍሪቃ፣ ግጭት ሰሜን ኢትዮጵያ ብሰላም ንምዕራፍ ኣብ ደቡብ ኣፍሪቃ ዘተ ኣብ ዝካየደሉ ዝነበረ እዋን፣ ታሪኻውያን ሓብሓብቲ ወያነ ነቲ ጃንዳ ንምድሓን ብዝተፈላለየ መገዲ ጸቕጢ የበርትዑ ምንባሮም ሓበሬታ ማዕከናት ዜና ክእምቱ ቀንዮም ነይሮም እዮም። ብቕንዕና ክረአ እንከሎ፣ መን ሰላም ይጸልእ? ሰላም ዝጸልእ ፍጡር ክህሉ ኣይክእልን፣ ወሸለ ተረኺቡ። ስለ ዝኾነ ድማ ንሰላም ምድፋእ ኩሉ ደላይ ሰላም ዝድግፎ እዩ። እቶም ብስእነት ሰላምን ዓንዳሪ ኲናትን ምሒር ዝተሳቐዩ ህዝብታት ኢትዮጵያን ዞባናን ድማ ዝያዳ ኩሉ እዮም ዝብህግዎን ዝደልይዎን። ሓቀኛ ድልየት ናበይቲ ናይቲ ዝተዳቐቐ ጃንዳ ወያነ ሰላም ምስፋን እንተዝኸውን መን ምጸልኦ? የግዳስ ዝሓለፈ ክልተ ዓመታት ኣሜሪካን መሻርኽታን ብጋህዲ ጸግዒ ወሲዶም ኣብ ምጉህሃርን ምትህልላኽን ግጭት ሰሜን ኢትዮጵያ ዝጸንሖም ኣሉታዊ ግደ ዓለም ብዓለሙ ስለ ዝፈልጦ፣ ኣብቲ ውዱእ ሰዓት ጸቕጢ ከሐይሉ ዝደርኾም ምኽንያት ፍጹም ባህጊ ሰላም ከም ዘይኮነ ንምግንዛቡ ገዚፍን ተመራማርን ኣእምሮ ዘድልዮ ኣይኮነን። ነዚ ዘረባ እዚ ዘራጉድ ብዙሕ ጭብጥታት ክርከብ ይከኣል እዩ። ከመይሲ ዝገበርዎን ገና ዝቕጽልዎን ዘለዉ ሸርሕታት ብዙሕ ስለ ዝኾነ። ካብቲ ብዙሕ እዚ ዝስዕብ ጭብጢ ምዝካር ጥራይ ድማ ኣኻሊ ይመስለኒ። ካብ ሓብሓብቲ ወያነ እቶም ዝበዝሑ ነቲ ብ4 ሕዳር 2020 ኣብ ታሪኽ ተራእዩ ብዘይፈልጥ ክሕደት፣ ሸርሕን ጭካነን ኣብ ልዕሊ ሰሜናዊ እዚ ሰራዊት ኢትዮጵያ ብጃንዳ ወያነ ዝተፈጸመ ቅንጸላ ከውግዙ ኮነ፣ ነዚ ክሕደት እዚ ዝፈጸሙ ገበነኛታት ብሕጊ ክሕተቱ ዝጽውዕ ቃላት ብጌጋ እውን ትኹን ሓንቲ ቃል ፍጹም ኣይወጸቶምን። ዘውጽኡ እውን ኣይኮኑን። እኳ ደኣ ነቲ ከም ጸሓይ ብርሃን ድሙቕ ሓቂ ብፕሮፓጋንዳ ዓብሊኾም፣ እቲ ጃንዳ ቅቡል ናይ ርእሰ ምክልኻል ተግባር ከም ዝፈጸመ ከእምኑ ብመገዲ ማዕከናት ዜናታቶምን ካልኦት መጋበርያን ዘይገበርዎ ጻዕሪ ኣይነበረን፣ የለን እውን። ጃንዳ ወያነ ነዚ ክሕደት እዝን ካልእ ብዙሕ ገበናትን ፈጺሙ ከብቅዕ፣ ማዕከናት ዜና ምዕራብን ተጣበቕቲ መሰል ኢና ዝብሉ መጋበርያን ተሰልቢጦም ብጻዕቅን ብውሁድ ቅኒትን ኣብ ትግራይ ጂኖሳይድ ከም እተፈጸመን ይፍጸም ከም ዘሎን ኣምሲሎም፣ ክቡር ስምን ባህልን ህዝብታት ኤርትራን ኢትዮጵያን ደዊኖም፣ ምስሊ ኣራዊት ንምትሓዙ ዘካየድዎ ልዕሊ ዓቐን ዘመተ ኪዒብካ ዝግደፍ እዩ። እዚ ቅኒት እዚ ሕጂ እውን እንተኾነ ኣየቋረጸን። ሓሰውቲ 10 ግዜ እንተገዓሩ፣ ንሓሶት ናብ ሓቂ ክቕይሩ ስለ ዘይክእሉ ግን ዘፍ ምባሎም ዘይተርፎም እኳ እንተኾነ፣ ብ25 ጥቅምቲ ዝተዘርግሐ ሻቕሎት ናይቲ ኣብ ዋሽንግተን ዝመደበሩ ሆሎካስት ሚሞሪያል ሙዝየም ሓደ መርኣያ ናይቲ ክበጋገስ ዝፈተነ ሓድሽ ዘመተ ምጥቃን ኣብ ልዕሊ መንግስትን ህዝብን ኤርትራ እዩ ነይሩ። ኣብ ካልኣይ ዕንደራ ወያነ፣ እቲ ኣብ ልዕሊ ህዝቢ ክልል ትግራይ ምንም ሓልዮት ዘይብሉ ጃንዳ፣ ብዳግማይ ግጉይ ቅማረ ስልጣን ንምጭባጥ፣ ኣማኢት ኣሽሓት ዕጡቓትን ዘይዓጠቐ ህዝብን ኣኽቲቱ፣ ብዓሻ ድፍረትን ድሑር ስልቲ ውግእን ናብ ማእከል ኢትዮጵያ ኣብ ዝመረሸሉ እዋን፣ ናበይቱ ፍጹም ኣይተሻቐሉን። ንሰላም እውን ብዙሕ ጸቕጢ ኣይገበሩሉን። በንጻሩ፣ እቲ ኲናት ብዓወት ጃንዳ ወያነ ክዛዘም ከም እተቓረበ ኣምሲሎም፣ ናይ ደስደስ ፕሮፓጋንዳዊ ከበሮ ክድስቑ፣ ዲፕሎማሰኛታት ካብ ኣዲስ ኣበባ ክወጹ ጸቕጢ ክገብሩ እዮም ተራእዮም። ወያነ ኣዲስ ኣበባ ክኣቱ ይድርኹን ንይምሰል ምስ ገለ ጉጅለታት ልፍንቲ ከቕውም የማኽሩ ምንባሮም እውን እቲ ጃንዳ ባዕሉ ክምካሕ ክብል ኣቃሊዕዎም ነይሩ እዩ። ጃንዳ ወያነ ኣብ ክልቲኡ ዕንደራታት ኣብ ልዕሊ ህዝቢ ክልላት ትግራይ፣ ኣምሓራን ዓፈርን ከቢድ መቕዘፍትን ዕንወትን ኣውሪዱ ከብቅዕ፣ ንሳልሳይ ዕንደራ ክዳሎ ብጉልባብ ሰብኣዊ ረድኤት፣ ዘይተኣደነ ስንቂ፣ ነዳድን ተሽከርከርትን፣ ብስውር በረራታት ድማ ዕጥቂ ብምቕባል ዝግበር ዝነበረ ድፍኢት ካብ ህዝቢ ኢትዮጵያን ማሕበረሰብ ዓለምን ዝተኸወለ ኣይነበረን። ተመክሮ ዝሓለፈ ክልተ ዓመታት ንባህጊ ናበይቲ ወያነ ዕርቃኑ ስለ ዘውጽኦ፣ እዚ ናይ ለንቅነ ዝቐነየ ጸቕጢ ዕላምኡ እንታይ ምዃኑ ዝጠፍኦ የዋህ የለን። ከመይሲ፣ ሓቀኛ ሰላም ከረጋግጽ ዝኽእል መገዲ ንጹር እዩ። ዕላማ ናይቲ ጸቕጢ ከምቲ ዝድለ ኣየስለጥ እምበር፣ በንጻሩ እዩ። ከምቲ ሚኒስትር ጉዳያት ወጻኢ ኢትዮጵያ ኣብ ናይ 22 ጥቅምቲ መግለጺኡ እውን ዘነጸሮ፣ እቲ ዕላማ ጃንዳ ወያነ ንራብዓይ ዙርያ ዕንደራ ክዳሎ እስትንፋስ ንምሃብ እዩ ነይሩ። ቅሉዕ መርኣያ ናይቲ ስቓይ፣ ህውከትን ዘይርጉእ ኩነታትን ዞባና ከም ዘለዎ ንኽቕጽል፣ እኳ ደኣ ዝያዳ ንኽጓሃሃር ዝህቅን ዘሎ ጨካን ጸወታ ምሕደራ ቅልውላው ናይዞም ሰብኣውነት ብቓል እምበር ብግብሪ ዘይፈልጡ መንግስታት ሃገራት ምዕራብ ድማ እዩ። እዞም ኣብ ሃገራት ምዕራብ ዝርከቡ ሰበ ስልጣን ግብሮም ናይ ተኹላ ክነሱ ኩሉ ግዜ ቆርበት በጊዕ ምስ ተኸደኑ እዮም። ኣብ ዝሓለፈ ቀረባ እዋን ላዕለዋይ ወኪል ሕብረት ኣውሮጳ ኣብ ፖሊሲ ዝምድናታት ወጻእን ጉዳያት ጸጥታን ኣይተ ጆሴፍ ቦሬል ዝተፍኦ ክቱር ዓሌታዊ ንዕቐት ዘንጸባርቕ ናይ ብድዐ ቃላት ንብዙሓት ኣቖጢዑ ኣብ ማሕበራዊ ሚድያ መዛረቢ ኮይኑ ቀንዩ ነይሩ እዩ። ብድዐ ጆሴፍ ቦሬል ቃል ብቓሉ ከምዚ እዩ ዝብል ዝነበረ። ኣውሮጳ ኣጸደ ኣታኽልቲ ማለት ጋርደን እያ። ንሕና ኣውሮጳውያን ውቅብቲ ጀርዲን ሃኒጽና ድማ ኢና። ዝበዝሕ ክፋል ካልእ ዓለምና ግን ገና ጫካ እዩ ዘሎ። እዚ ጫካ እዚ ነዛ ንእሽቶ ጀርዲንና ክጎብጣ ይኽእል እዩ። ስለዚ እዞም ዓየይቲ ጀርዲን ዝኾንና ኣውሮጳውያን ናብቲ ጫካ ብምኻድ ክንቆጻጸሮም ኣለና። ነዊሕ መንደቕ ብምስራሕ ኣይኮንናን ክንከላኸሎም ዘለና። ብጫካ ዝተኸበት ንእሽቶን ጽብቕትን ጀርዲን ብነዊሕ መንደቕ ክትከላኸለላ ምህቃን ፍታሕ ኣይኮነን። ምኽንያቱ እቲ ጫካ ገዚፍ ናይ ዕብየት ተኽእሎ ኣለዎ። ስለዚ መንደቕ ዝነውሐ እንተነውሐ ክዓግቶ ዝኽእል ስለ ዘይኮነ፣ ኣብቲ ጫካ ብምኻድ ክንቆጻጸሮም ኣሎና ክብል እዩ ጆሴፍ ቦሬል ብብድዐ ተዛሪቡ። ጆሴፍ ቦሬል በዚ ስእላዊ ኣገላልጻ እዚዩ ንሕቡእ ዕላማ ከምኡውን ንዕቀት ሰብ ጀርዲን፣ ማለት ኩሎም ኣውሮጳውያን ከይኮኑ ይኽእሉ፣ ኣብ ልዕሊ ሰፋሮ ጫካ ዘለዎም ኣተሓሳስባ ደርጊሕዎም። ጆሴፍ ቦሬል ብኣሉታዊ መርገጺኡ ኣብ ልዕሊ ኤርትራ ዝፍለጥ ዕሉል ደጋፊ ጃንዳ ወያነ ኮይኑ፣ ብዙሕ ግዜ ኣብ ልዕሊ ኤርትራ መሰረት ዘይብሉ ክስን ጠቐነን ከቕርብ ዝህወኽ ላዕለዋይ በዓል ስልጣን ሕብረት ኣውሮጳ እዩ። ስለምንታይ ንኤርትራ ብቐጻሊ ይጻብኣ? ካብቲ ሓሳቡ ዝገልጸሉ ቃላት ምርዳእ ኣየጸግምን። ከመይሲ፣ መርገጺ ኤርትራ ምስ ኣተሓሳስባ ጆሴፍ ቦሬልን መሰልቱን ዝሳነ ኣይኮነን። ኤርትራ፣ ሃገራት ዓለም ሓያላት ይኹና ድኹማት፣ ሃብታማት ይኹና ድኻታት፣ ልኡላውነት ሕድሕደን ተኸባቢረን፣ ብምዕሩይ ሽርክነት ክዋስኣን፣ ሓባራዊ ዕብየት ከረጋግጻን፣ ብሓባር ክረብሓን እምበር፣ ናይ ጎይታን ጊልያን፣ ናይ ወነንቲ ጀርዲንን ሰፋሮ ጫካን ዝምድና ክህልወን ዘይትቕበል ሰጓሚ ሓሳብ ዘለዋ ሃገር እያ። ብኣተሓሳስባ ከም ጆሴፍ ቦሬል ዝኣመሰሉ ፖለቲከኛታት ምዕራብ፣ ኣህጉር ኣፍሪቃ እቲ ዝዓበየ ጫካ ኮይኑ፣ ዞባና ቀርኒ ኣፍሪቃ ድማ ሓደ ክፋል ናይቲ ጫካ እዩ። ተለኣኣኺ ኮይኑ ነዚ ክፋል ጫካ እዚ ኣብ ምቁጽጻር ክሽቅል ዝጸንሐ ጃንዳ ወያነ፣ ብቁጥዐ ህዝቢ ኢትዮጵያ ካብ ስልጣኑ ምጉሓፉን ከም ፖለቲካዊ ሓይሊ ምብቁዑን ከኣ፣ ኣብቶም ብሰብ ጀራዲን መሲልዎም ዘሎ ጆሴፍ ቦሬል፣ ማለት ሰበ ስልጣን ሃገራት ምዕራብ፣ ዝፈጠሮ ስንባደን ዘሕደሮ ስግኣትን ምሕብኡ እውን ኣይተኻእለን። ነዚ ብህዝቢ ዝተፈንፈነ ጊሊኡ እንተተኻኢሉ ናብ ስልጣን ንምምላሱ፣ እንተዘይኮነ ተቓናቓኒ ሓይሊ ኮይኑ ሰላምን ጸጥታን ዞባና እናሓመሰ፣ ነቲ ጆሴፍ ቦሬል ብጫካ ዝመሰሎ ከባቢና ኣፍሪቃ ኣብ ምቁጽጻሩ ክድምንኡ ምእንቲ ክቕጽል ተባሂሉ፣ ኣብዚ ዝሓለፈ ክልተ ዓመታት ብመቕዘፍትን ስቓይን ህዝቢ ክልል ትግራይ ዝተሃቀነ ዕንደራ ንዕላማን ድሌትን ሰብ ጀርዲን ዕርቃኑ ኣውጺእዎ ኣሎ። እንተኾነ ግን ኣይተዓወተን። ውጽኢቱ ዘሕንኽ ስዕረትን ሓመድ ድበ ናይቲ ተለኣኣኺ ዝተባህለን እዩ ኮይኑ። ብቐንዱ ኸኣ ህዝቢ ክልል ትግራይ ግዳይ ናይዚ ጨካን ጸወታ ምዃኑ፣ ብግጉይ ቅማረ ጃንዳ ወያነን ጎይተቱን ዞባና ከቢድ ዋጋ ምኽፋሉን ንገዚፍ መቕዘፍትን ሰብኣዊ ቅልውላውን ምቅልዑን እምብዛ ዘሕዝን እዩ። ኣብዚ ጃንዳ ወያነ ናብ ታሪኽ ጓሓፍ ዝፋነወሉ ዘሎ ናይ ቅባጸት እዋን፣ ኩነታት ኢትዮጵያ ካብ ቁጽጽር ወጻኢ ኮይኑ ኣሎ። ኣብ ትግራይ ጂኖሳይድ ከይፍጸም ዘስግእ እዩ ዝብል ውጨጫን ምዕልባጥን ሰብ ጀርዲን ዝተራእየሉ ዝሓለፈ ቅነታት እምበኣር፣ ድርኺቱ ከም ብርሃን ጸሓይ ድሙቕ እዩ። ድሕሪ ሰለስተ ግዜ ዘሕንኽ ስዕረትን ገዚፍ ሰብኣዊ መቕዘፍትን ዕንወትን፣ ሕጂኸ ሰብ ጀርዲን ህድግለነ ዝኣበሳነ ኢሎም ካብ ኮንቱ ሃተምተም ይዓርፉ ዶ ይኾኑ? እንተ ህዝብን መንግስትን ኤርትራ እቲ መልሲ ዝግምትዎ እኳ እንተኾኑ፣ ግዜ ዝምልሶ ሕቶ እዩ ብምባል ክሳብ ግዜ መልሲ ዝህበና ትም ክንመርጽ ኢና። ማእከል እሾኽ ወቒልና ዕምባባ፣ ኣይንገደድ ብልኳ ዘረባ። እዛ ዓለም ደባን እዩ ዝሕብራ፣ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ጸጋም ምድረ ወርቂ፣ ንኺድ ጥራይ ምሳና ያ ሓቂ። ኣፋትል ዓመት ዓመት ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመት ዓመት ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሳ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽል ጉዕዞ ታሪኽና፣ ሰንኩ ዶ ኣይኮነን ዛሪዩ ደምና። ወሪድዎ ዝኸዳሚ ተጎርቢሱ እንድዩ ዓሚ፣ መዓስ ከ ነይርዎ ዓቕሚ። ኣጆና ደቂ ኤርትራ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና። ንኺድ፣ ንኺድ። ጻዕዳ መገድና። ንኺድ፣ ንኺድ። ጉርበት ኢና። ንኺድ፣ ንኺድ። ንፈራ ዓለምና። ንኺድ፣ ንኺድ። ብርሃን እዩ ቅድሜና። ጎላጉልና። ስቡሕ ሽዕበት። ምድሪ ባሕሪ። ኣይ ማዕከን እቶ። ባንዴራና ኣብ ሰማይና፣ እዛ ዓለሞም ደባኒ ሕብራ፣ ብምንቋር ንስሪ ዓዊራ ዓይና፣ ንኺድ ንኺድ ንፍጠር ዓለምና፣ ድሙቕ እዩ ዘሎ ብርሃን ቅድሜና። ላላይ፣ እዋይ፣ ኣሃይ። ንኺድ፣ ንኺድ። ጻዕዳ መገድና። ንኺድ፣ ንኺድ። ጉርበት ኢና። ንኺድ፣ ንኺድ። ንፈራ ዓለምና። ንኺድ፣ ንኺድ። ብርሃን እዩ ቅድሜና። ጎላጉልና። ስቡሕ ሽዕበት። ምድሪ ባሕሪ። ኣይ ማዕከን እቶ። ባንዴራና ኣብ ሰማይና፣ ሎሚ ሎሚ እቲ ደመኛ፣ ባዕሉ ኸሳሲ ካብ ኮነ ዳኛ፣ ንኺድ ንኺድ ንፍጠር ዓለምና፣ ድሙቕ እዩ ዘሎ ብርሃን ቅድሜና። ላላይ፣ እዋይ፣ ኣሃይ። ንሱ እቲ ዝተወልደ። ህይወት ንሕልፈት ትንፋስ መጢጡ፣ ኣቕቢጹ ንጸልማት ንሞት ተፋጢጡ፣ ብፍቓዱ ግንባሩ ምእንትኦም ክኹላዕ፣ ዕድሉ ንዕድሎም ሓርዩ ንኹሉ ሳዕ። ንሱ እቲ ዘዝተወልደ፣ ዘመና ደንበርበር ምረቱ ዝብርብር፣ ዋላ ጸበባ ደጋጊምዎ ዘይጥበር፣ ብትርኢት ዘይልካዕ እቲ ሓሞቱ፣ ቅናት ዓለም ዝኸበቦ ትብዓቱ። ንሱ እቲ ዘዝተወልደ። ዘዝተወልደ ትማሊ ሎሚ ኣብዛ ዕለት ብዝናር ሓድነቱ ይሰርሕ ቅያ ዓወት። ታሪኽ ንምስራሕ ብኒሑ ዝምራሕ ንሱ እቲ ኤርትራዊ ብመንነቱ ዝፍራሕ። ኣይዛነንን ወስታ ዓቕሊ ግን ኣሎ መሰታ። ኣይምሕርንን ዝጻሕተረ ጻሕታሪ ማሕላ ስለ ዘለዎ ነቲ ሕድሪ። ንሱ እቲ ዘዝተወልደ ሕሩዩ ብዓወት ዝሰዓረ ዘውዲ ብሽዓ ዙፋኑ ዝዓተረ ነታ ንቕሎ ዝሕረ በቃ ዘየዳግም፣ ነይሩ ናቱ ውዕሎ ንምብራቕ ዝቕድም። ንሱ እቲ ዘዝተወልደ፣ ዕጥቂ ሽምጦም ኩሉ ዘለሊ፣ ድጉል ሕንዚ እከዮም ዝፈሊ፣ ሻዕብያ ብሸዓዮም ዝፈልዩ፣ ስም እታ ቓል ክሰምዑ ዘይደልዩ። ኣማኒት እያ ልቡ ቂም ዘይትመጣጠር፣ እንተ ዘይተተንኪፋ ፍቕሪ እያ ትሕብር። ንሱ እቲ ዘዝተወልደ። መን ምዃንኪ ይፈልጡ ዶ ዓደይ? ወትሩ ዕለት ዕለት ንሕርያ ሰላመይ። ዓደይ ፈቲልክዮ ትሽኩሽኳ ሕልሞም፣ ታሪኽኪ ከም ዘይፈልጡ ንደግሲ ሃሪሮም። ዓደይ ኣሎ ኩሉ ንጽባሕ ዘየድፍረኪ ጽንዓት፣ ንዝመለኽክዮ መስዋእቲ ብትብዓት ኣንቢርክዮ ግምጃ ክብሪ ንመንነት፣ በጃ ብደቅኺ ምንባር ብልኡላውነት። ዝንፋፍያ ኣፋፊት ቤት ዝጽውዑኺ ዓደይ፣ ውልድ ኢሎም ሕድሪ ይብሉኺ ናተይ። ከይደኑ ከይንብርከኹ ንሓቂ ዝጭደዱ፣ ብጥረምረ ቁንጣሮ እናለኸፉ ዝኸዱ፣ ንሳቶም እቶም ዘዝተወልዱ። ገድሊ ገድሉ ብተጋዳላይ ናጽነት ወሊዱ። ገድሊ ወራሲ ዋርሳይ ልኡላውነት ኣውሓሳይ። ገድሊ ሓድሽ ወለዶ ንምዕባለ መገዲ ዝኸዶ፣ ብትውፊት ንልምዓት መኸተ፣ ንሃገር ብሓድነት ንኹሉ ዝኸተተ። ንሱ እቲ ዘዝተወልደ። ስለዚ ንሱ እቲ ኤርትራዊ ንዝመረረ ዝጨለጦ ዕረ፣ ንሰላም እዩ እፎይታ ዘንበረ። ካራ ብዘይ መብረድ፣ ዕጥቂ ብዘይ ብረት፣ ሃገር ብዘይ ሓድነት የብሉን ህላውነት። ናጽነት፣ ልኡላውነት፣ ንሱ እቲ ትማሊ ዝተወልደ። ምህናጽ ንምዕባለ፣ ንሱ እቲ ሎሚ ዝተወልደ። ዘዝተወልደ ንሱ ንዘለኣለም እቲ ዝተወልደ። ኣረፋይነ ናትናኤል። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ጨካናት ሰበ ስልጣን ጀርዲን ምዕራብ ብዝብል ንሎሚ ኣዳሊናልኩም ዝነበርና ትሕዝቶን ግጥምን ኣብዚ ፈጺምናዮ ኣለና። ስለ ምክትታልኩም እናመስገና፣ ነዚ ትሕዝቶና ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን ብወገንኩም ሳብስክራይብ፣ ሸርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ከኣ ትሕዝቶና በዛ ትስዕብ ደርፊ ንዛዝሞ ኣለና። ንኹላትና ኣብ ዘዘለናዮ ሰላምን ራህዋን የውርደልና። ዓወት ንህዝብታት ኤርትራን ኢትዮጵያን። ዓወት ንሓፋሽ። ምሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ባህልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ኣዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርትዕ እዩ መስኪሩ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ላላሎ፣ ላላሎ፣ ላላሎ። ኣያ መዓንጣ ወይ ብርቂ፣ ኣያ መዓንጣ ወይ ብርቂ። ናካስ መይኒ መንግስቲ ተብቂ፣ ቁልስስ ውዒልካዮም ከም ዳጉሻ ኣደቶም ከነዓኻ ወሊዳ። ጉዕዞ መዓሚደ ንዘክሮ ሕጂ ብመንፈስና። ንሳተን ብዕስለ ታንኪ ጎላጉል ዘራጊቶ ክመስል ዶሮና። ኣይሕለሎ ጎኒ ጎኒ ክከታተለን ኣብ ዝጥዕሞ ክሕምሽሾ። ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም። ኣብ ርእሲ ሰኸሞም ሰኸም ብጻዮም ደሪቦም። ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ጽገብ፣ ኣነ ክስዋእ ንስኻ ሰዓብ። ብራሾ ማይ ብመኽደን ክትመቓቐል፣ ጽማቕ ፈልሲ ተሰትዩ ኣቑጽልቲ ተሓይኹ ወራራት ክምከት። ገና ኣብ ናይ ሰንኪ ጉድጓድ ቆመንኣ ክትተዓጻጸፍ፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት። ዓወት ንሓፋሽ ለበዋ እዩ ነይሩ ኣብ መጨረሻ ትንፋስ ናይ ህሞት። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ላላሎ፣ ላላሎ፣ ላላሎ። ንጸላኢ ከም ሕሱም ትቕጥቅጦ፣ ከም ማዕዘል ኣእዛኑ ትሕንገጦ። ብቕድሚት ተመጻእካ ትዘብጦ፣ ብድሕሪት ተመጻእካ ትግልበጦ፣ ትትብዓትካ ዘይፈለጠ ፍለጦ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ መኣዝንካ ዘጥፍእ ኣብ ጎላጉል ምድረ በዳ፣ ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ፣ የእጋር በቃ የእኪልና ኢለን ባዕለን ክዕጸፋ፣ መስተንክር ታሪኽ ተፈጺሙ ሓሊማ መሬት ዳንካልያ፣ ኣብ ሰሜናዊ ባሕሪ ኣብ በዓቲ ጎዳጉዲ ተሓቢእኻ። ብቕድድም ተደቢርካ ክስተ ደም ናይ እንስሳ፣ ብጽምኢ ማይ ዝተሰውኡ ኣለዉ ካብታ ናይ ሓባር ስጉሚ ብትዝታ። ነዚ ኩሉ ዕንቅፋት ተሳጊረን ኣርሒቐን ዝሪኣ የዒንቲ፣ ናይ ሰብ ኣይበሃላን እየን እንትርፎ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ፣ በቆሎ መሸላ ክስገር መሪር ኲናት ግልዕ ብትሪ። እዚ ኩሉ ሰጊሮም ኣብዚ ዘብጽሕዎ ኣብ መንጎና ኮፍ ኢሎም ኣለዉ፣ ይሰማዓዮም ክብሪ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ላላሎ፣ ላላሎ፣ ላላሎ። ትሕንጽጻ ወረቐት ኣስፋሪ፣ ከም በዓል ውራይ ስራሕካ ተመዓራሪ። ፍጥነትካ ንበይኑ ፍጥነት ብርሃን ቀትሪ፣ ፍጥነትካ ንበይኑ ፍጥነት ብርሃን ቀትሪ፣ ኣድቢኻ ትጎብጥ ሕሱም ውላድ ነብሪ። ውልቃውነት ኣይፈልጣን እዩ ቀዳድያ ጅብኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ። ቅድም ንዓይ ምባል ኣንጻር እዩ ንባህሪኡ፣ ቀንጠ መንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሻድሻይ ወራር፣ ሻድሻይ ወራር። ኣብታ ዓለም ምስ ረብሓኣ ዝኾነትሉ፣ በይንና ምስ ናይ ደርጊ ዘራያት ዝቖምናሉ፣ ናይ ገለ ደገፍትና ከይተረፈ ዝተጠለምናሉ፣ ተፈቲንና ኢና፣ ተፈቲንና ኢና ከም ወርቂ ብሓዊ ክሳድና ዘቕናዕናሉ። ስሉስ ኪዳን ዓደን ሞስኮ ትርቡሊ፣ ቀመማዊ ጋዛት ከም ሃመማ ንፍሊት ከም ቆጽሪ ሓጋይ ከርግፋና ብሕልሚ፣ ዳንኬራ ፍርዲ ማኒፌስቶ ኣስመራ ከልብስኦ ወግዒ። ሓርበኛ ከም ሞታዕ፣ ዕጽፍጽፍ ከም ገመድ ጥውይውይ ከም ስልኪ፣ ሕንጥሾ ምስ ኮነ ንብዓት መሪር ትኪ፣ 11 ምስ ዘድክም ሃልኪ፣ ምጽልግልግ ዓይኒ ቆራዕራዕ ናይ ብርኪ። ዘበነ ርጅላ፣ ዘበነ ርጅላ ዘይርሳዕ ዕርቃን ተደሚርዎ ሰውነት ብቑሪ ተገሪፋ፣ በየናይ ሓይሉ የውጽኦም ነይሩ ኣጉናት ሰማይ ጠቀስ ጎቦታት፣ እንታይ በሊዑ ብርሃን ጸሓይ ወርሒ ከዋኽብቲ ደማሚሩ ዝቐዶም ዝነበረ ካናለታት? እንድዒ፣ ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ላላሎ፣ ላላሎ፣ ላላሎ። ጉራዴ ዶ ክብለካ በሊሕ ክልተ ኣፉ። ጉራዴ ዶ ክብለካ በሊሕ ክልተ ኣፉ፣ ዘይኳዓትካዮ መሬት ኣየናይ ተሪፉ። ጸምየ ደኺመ ዘይበኸላይ ይፍለጥዎ ኣንበሳ ተጋዳላይ። ሰላሕታ፣ ሰላሕታ፣ ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍረየቶ ግን ኣይነበረን። ከም ዝሓለፋ ወራራት ተቖጺራ እያ ሓሊፋ። ብሌን ኣዕንቲ ነጢቖን፣ ሽኮ ኣእጋር ተንጠልጢለን፣ ስጡም ቆርበት ብናፓል ተጠቢሱ ክሽትት ቃሬት፣ ሽክና ተጠርሲሙ ሓንጎል ክፈራተት፣ ግና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ክሰግር እየ፣ ክሰግር እየ ናብ ናደው፣ ጎብለል፣ ጎብለል ናይ ዞባና ብዘይ ምግናን ናይ ምልእቲ ኣፍሪቃ ኣብ 88 እምበር ሕሉፍ ቂያ ፈጺምካ፣ ዝጸመማ የእዛን ከፊታተን ሓቅነትካ፣ ዝዓወራ ኣዒንቲ ከፊታተን ሓቅነትካ፣ ሬጋን ጎርባቾ ብሰላም ብሰላም ኢሎም እዮም ብሓይልኻ። ትዝ እውን ይብለኒ ይዝከረኒ ብቲ ርሱን ጓይላኻ፣ ጉሕጓሕ ኣፍካ ነቒጹ ተለኺቱ ድምጽኻ፣ ብባሩድ ተበኪሉ ኣየር ከባቢኻ፣ ናይ ዲን እቶን ናባል ክሽብልለካ፣ ከመይ ጌርካ እታ ሰጊርካዮ ነዚ ኩሉ? እንድዒ፣ መግለጺ ስኢነሉ ኣነ ኣለኹ እቲ ቅያኻ፣ ኣርእስቲ ሂበያ ኣለኹ ንዓለም ክትጽሕፈልካ በብቋንቋኣ። በል፣ ትጽበየካ ኣላ ሓንትን መራርን መድረኽ ኣብ ቅድሜኻ፣ ጠጠው ዝብል የለን ኣብ ቅድሚ ብልሕኻ። ኣደልድሎ መንጠር ዕርድታትካ፣ መዕለቢኻ ፍሉጥ እዩ። ዳግማይ ኣጠምቀን ዝተረፋ ከተማታትካ፣ ብሓይልኻ ክትሞ ሽግር ናይ ህዝብኻ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ዕምባባ መስከረም ለይለይ ደቂ ዓድና፣ እስከ እታ ንዘክር ታሪኽና። ዕምባባ። ባባ መስከረም ለይለይ ደቂ ዓድና፣ እስከ እታ ንዘክር። ቆልዑ ከረን ጻዕዳ ውግኣት ብጾትካ ኣልያ ተምሃርኩ ወርዳ። ቆልዑ ገምገም ባሕሪ፣ ቆልዑ ካርነሽም ክወርዳ እዘን ዕምባባ። እንታይ ከሰሪሑ ኣብ ገርጉስም ኣብ ዕዳጋ ዓባይ ሰሊና። ጎመራ ወልዖ እሳተ ጎመራ ቅያዊ ናንጺፉ ኣብ ቀርኒ ኣፍሪቃ እስከ ታይ ይዘክር ዓቢ ዛንታ። ቁልቁሎ ሸግርኒ ጥውይዋይ መገዲ ባቡር ኣዘኪርኒ። ዝወዓለ ዘለው ደንጎሎ ጊንዳዕ ነፋሲት ኣብ እምባትካላ። ድፋዓ ዜንኳዜን ዕርዲ ወክዱባ ታሪኽ ኣዲ ዓቆብ ሓውልቲ ናይ ጅግና እስከ ታይ ይዘክር ዝዓበ ዛንታ። ከም ደበና ሰማይ ከም ኣሞራ በራሪ ኣንበሳ በረኻ ናብ ደገ ሓዳሪ። ከም ሽቶል ሃዳናይ ሕሱም ተወርዋሪ ከም ዓሳ ቆሊባ ዓሳ ቀይሕ ባሕሪ። ሌሌ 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 ሌሌ።